ስለምንታይ ገንዘብ ምዕቋር ጥራሕ ሃብታም ዘይገብረና? ገንዘብ ምዕቋር ሃብታማት ክገብረና ኣይኽእልን። ንኣብነት ብዙሓት ሰባት ንብዙሕ ዓመታት ገንዘብ ይዓቕሩ፣ ነገር ግን ካብ ድኽነት ኣይወፁን። ንምንታይ ይመስለኩም? ኣብዚ ቪድዮ ስለምንታይ ገንዘብ ምዕቋር ጥራሕ ሃብታማት ዘይገብረና ዝብል ክንርኢና። ሰላም ንኩልኩም ተኸታተልተይ፣ እንኳዕ ናብ ዩቲዩብ ቻናለይ ብደሓን መጻኹም። እዚ ቪድዮ ነዚ ቻናል ሳብስክራይብ ብምግባር ጀምርዎ። መብዛሕቲና ሰባት ገንዘብ ምዕቋር ጥራሕ ሃብታም ክገብረና ይኽእል እዩ ዝብል እምነት ሒዝና ኢና ዓቢና። ወላኳ ገንዘብ ምዕቋር ፋይናንሳዊ ውሕስነት ክስማዕካን ጥዑይ ሃብቲ ንኽትሃንጽ ይሕግዘና። ነገር ግን ሙሉእ ብሙሉእ ሃብታማት ወይ ድማ በዓል ጸጋ ክገብረና ኣይኽእልን። ንስኻ ገንዘብካ ብምዕቋር ጥራሕ ሃብታም ክኸውን እየ ኢልካ ትሓስብ እንተኾይንካ ንምንታይ ከምዘይ ትኸውን ኣብዚ ቪድዮ ክነግረካ እየ። ገንዘብ ብምዕቋር ጥራሕ ሃብታም ክትኮነሉ ዘይትኽእለሎም ምኽንያት እዞም ዝስዑ እዮም። ቁፅሪ 1 ናሪ ወሰኽ ዋጋ ንገንዘብካ ክበልዖ እዩ። ናይ ዝተፈላለዩ ንብረታትን ግልጋሎታትን ዋጋ ብዝተጋነነ ናሪ እናወሰኸሉ ኣብ ዝኸድ ዘሎ እዋን ገንዘብካ ብዘይ ምንም ፍርያት ትኽዝን እንተኾይንካ ናይ ገንዘብካ ናይ ምግዛዕ ዓቕሚ እናቐነሰ ስለ ዝኸይድ ዋጋ ገንዘብካ ነገቲቭ ስለ ዝኣቱን ዝኾነ ይኹን ነገር ገዝእ ወይ ድማ ዝኾነ ትካል ክትከፍት ኣብ ዝሓሰብካሉ እዋን ገንዘብ ብዘይ ምንም ፍርያት ምኽዛንካ ክትጠዓስ ኢኻ። እዚ ዝኾነሉ ሓደ ምኽንያት ናይ ገንዘብካ ናይ ግዜ ዋጋ እዩ፣ ወይ ድማ ታይም ቫልዩ ኦፍ ማኒ። ንኣብነት 100 ቅርሺ ናይ ሎሚ ካብ 200 ቅርሺ ናይ ጽባሕ ይበልጽ እዩ። እዚ ታይም ቫልዩ ኦፍ ማኒ ይበሃል። ገንዘብካ ግዜ እናወሰደ ክኸድ ከሎ በቲ ዘሎ ናር ወሰኽ ብተመጣጣኒ ወይ ድማ ካብኡ ንላዕሊ ዘይውስኽ እንተኾይኑ ንስኻ ኣይኮነን ሃብታም ክትኸውን ካብቲ ዝነበርካዮ ውሑስ ፋይናንሳዊ ዓቕሚ ክትወፅእ ክትግደድ ኢኻ። ካልኣይ ምኽንያት ድማ ናይ ገንዘብካ ናይ ምግዛዕ ዓቕሚ ወይ ድማ ፐርቼዚንግ ፓወር ካብ ግዜ ናብ ግዜ እናቐነሰ ስለ ዝኸይድ እዩ። ኢንፍሌሽን ወይ ድማ ናር ወሰኽ ዋጋ ክህሉ ከሎ ናይ ገንዘብካ ናይ ምግዛዕ ዓቕሚ ወይ ድማ ፐርቼዚንግ ፓወር እናቐነሰ ይኸይድ። ንኣብነት ትማል 10 ቅርሺ ሒዝካ 4 ዳቦ ትገዝእ እንተነርካ ሎሚ ግን 2 ዳቦ ጥራሕ ተገዚእኻ፣ እዚ ናይ ገንዘብካ ናይ ምግዛዕ ዓቕሚ ቀኒሱ ኣሎ ማለት እዩ። ካልኣይ ምኽንያት ድማ ዕብየት ዘይምህላው እዩ። ገንዘብ ክትዓቁር ከለኻ ካብ ደሞዝካ ወይ ድማ ካብቲ ዋና ኣታዊኻ ኢኻ ትዓቁር። ኣብዚ ሰዓት እዚ ናትካ ዕላማ ገንዘብ ዓቂርካ ሃብታም ክትከውን እንተኾይኑ ኩሉ ግዜ ነቲ ዕቋርካ ካብቲ መሰረታዊ ደሞዝካ ስለ ዝኸውን እቲ ተዓቁሮ መጠን ገንዘብ ውሑድ ይኸውን። ምኽንያቱ ኩሉ ግዜ ንስኻ ኣብ ተመሳሳሊ ቦታ ስለ ዘለኻ። ብተወሳኺ እውን እተን ዝዓቆርካየን ገንዘብ ተወሳኺ ኣታዊ ንኽትረክብ ኢንቨስት ስለ ዘይትገብረን ብዙሕ ኣይክኾናልካን ወይ ድማ ኣይክውስኻልካን እየን። ሳልሳይ ነገር ኦፖርቹኒቲ ኮስት ወይ ድማ ንዕድላት እትኸፍሎ ዋጋ እዩ። ዝኾነ ሰብ ሓደ ውሳነ ክውስን ከሎ ካብ ብዙሓት ኣማራፅታት ሓደ መሪፁ ክገብር እዩ ዝውስን። ነዚ ሓደ ክትመርፅ ከለኻ እትገድፎም ብዙሓት ኣማራፅታት ኣለዉ። ናይዚኣቶም ዋጋ ወይ ድማ ኦፖርቹኒቲ ኮስት ንዕድላት ዝተኸፈለ ዋጋ እዩ። ናብ ገንዘብ ምዕቋር ክንመጽእ ከለና ከምዚ ይኸውን። ገንዘብ ንምዕቋር ክንውስን ከለና እቶም ብዙሓት ናይ ኢንቨስትመንት ኣማራፅታት ንገድፎም ኣለና። እዚ ማለት ካብቶም ኢንቨስትመንት ንረኾም ዝነበርና ጥቕማጥቕሚ ወይ ድማ ትርፊ ገንዘብ ክንዓቁር ኢልና ንኸፍሎ መስዋዕት ይኸውን ኣሎ ማለት እዩ። ንኣብነት 10,000 ቅርሺ እንተሃልናኻ 2 ኣማራፅታት ኣለካ ንበል። እቲ ሓደ ኣማራፂ እዘን ገንዘብ ናብ ቁጠባ ሒሳብካ ምእታው እንትኸውን፣ እቲ ካልኣይ ኣማራፂ ድማ ንእሽተይ ስራሕ ምጅማር እዩ። ኣብዚ እተን ገንዘብ ክተቐምጠን እንተወሲንካ ናትካ ኦፖርቹኒቲ ኮስት ወይ ድማ ነቲ ዝመረፅካዮ ዝኸፈልካዮ ዋጋ እቲ ካብቲ ቢዝነስ ወይ ድማ ስራሕ ክትረኽቦ ዝነበርካ ትርፊ ይኾን ኣሎ ማለት እዩ። ስለዚ ገንዘብና ብምዕቋርና ናይ ብዙሓት ዕድላት ዋጋ እናኸፈልና ኢና ንዓቁር። እዚ ድማ ካብቶም ዕድላት ክንረኽቦም ዝነበርና ጥቕምታት ስለ ዘይንረክብ ገንዘብና ግድብ ወይ ድማ ሊሚትድ ክኸውን ይገብር። ሳልሳይ ነገር ሃብቲ ዕብየት ይደሊ
ዕቋርድን ምጥርቃሚ እንድሕር ደኣ ገንዘብካ ብውሕድ ወለድ ኣብ ባንኪ ተቕምጥ ኮይንካ ገንዘብካ ምስተን ዘይረብሓ ወለድ ተደሚሩ እዩ ዝመፀካ ነገር ግን ገንዘብካ ኣውፂኻ ኣብ ስራሕ ተውዕሎ እንተኾይንካ ተራዊሑ ይመፀካ ስለዚ ሃብቲ ምርባሕ እዩ ዕቋርድን ምድማር እዩ ምዕቋር ኩሉ ግዜ ዘለና ሒዝና ስቕ ክንብልን ካብቲ ዘለናዮ ናይ ምቾት ቀጠና ወፂና ሓላፍነት ወሲድና ፍርሒ ኣውጊድና ሓድሽ ነገር ንኸይንፈጥር ቆራጽነትን ድፍረትን ንኸይህልወና ይገብር እዚ ድማ ገንዘብና ኢንቨስት ጌርና ንኽንዓቢ ስለዚ ይገብረና ሃፋትም ክንከውን ኣይንኽእልን መብዛሕትኡ ሰብ ገንዘብ ዝዓቁር ንኸይጠፍእ ካብ ዝህልዎ ፍርሒ ወይ ድማ ሓንሳብ ገንዘብ ተጠፊኡ ደጊመ ክፍርኽቦ ከም ዘይኽእል ስለ ዝኣምን ወይ ድማ ሳርካስቲክ ማይንድሴት ስለ ዝህልዎ እዩ እቲ ሓምሻይ ኣገዳሲ ነገር ድማ ላው ኢንተረስት ውሕድ ወለድ ገንዘብካ ውሕድ ወለድ ስለ ዝቕመጥ እዚ ገንዘብካ ብንእሽተይ ወለድ ኣብ ውሕስ ቦታ ምግባር ኣወንታዊ ጎኒ እንተሃለዎ ነገር ግን ናይ ገንዘብካ ናይ ምግዛእ ዓቕሚ ከምኡውን ናይ ገንዘብካ ናይ ግዜ ዋጋ ብምቕናስ ናብቲ ሃብቲ ኣብ ትገብሮ ጉዕዞ ዓብዪ ዕንቅፋት ይኾነካ ግዜ ብዝወሰኸ ቁፅሪ ናሃር ወሰኽ ዋጋ እናወሰኸ ይኸይድ ናይ ገንዘብካ ናይ ምግዛእ ዓቕሚ ድማ እናቐነሰ ይኸይድ ባርከስ ገንዘብ ምዕቋር በይኑ ሃፍታም ገብረና ከም ዘይኽእል ካብ ረኣና ሕዚ ድማ ገንዘብ ካብ ምዕቋር ተወሳኺ እንታይ ክንገብር ከም ዘለና ክንርኢና ገንዘብ ምዕቋር ጥራሕ ገንዘብና ውሕስ ክኸውን ነገር ግን ንኸይዓቢ ይገብር ገንዘብ ምዕቋርና ኢንቨስት ምግባር ወይ ድማ ክልቲኦም ግን ገንዘብና ንኽዓብን ንኽንህብትምን ይገብር ገንዘብና ንኽዓቢ ካብ ምዕቋር ብተወሳኺ እዞም ስስዑ 7 ነገራት ክንገብር ኣለና ቁፅሪ 1 ገንዘብካ ኣብ ወፍርታት ምውዓል ወይ ድማ ኣብ ኢንቨስትመንት ምውዓል እዚ ማለት ገንዘብካ ኣብ ገንዘብ ከፍርየልካ ዝኽእል ነገር ምውዓል ማለት እዩ ኢንቨስት ክንገብር ኣብ ዝሓሰብናሉ ሰዓት ግድን ብዙሕ ገንዘብ ዘይኾነስ ሓሪፍ ኣይድያ ወይ ድማ ሓሳብ እንተደኣ ኣመንጪና ካብ ምፅባይ ብንእሽተይ ክንጅምር ኣለና ካብዚኣቶም ወይ ድማ ካብቲ ኢንቨስትመንት ንረኽቦም ኣታዊታት ተመሊስና ኣብ ኢንቨስትመንት ብምውዓል ገንዘብና ክራባሕን ክበዝሕን ገብር ንኽእል ኢና ንኣብነት ኣብ ዝተፈላለዩ ትካላት ሸር ምዕዳግ መሬት ምዕዳግ ዝካረ ገዛውቲ ምዕዳግ ኣናእሽተይ ቢዝነሳት ምኽፋት ቁፅሪ 2 ብዙሕ ምንጪ ኣታዊታት ምህናፅ ቢልድ ማልቲፕል ኢንካም ስትሪምስ እዚ ዳይቨርሲፊኬሽን እናተባህለ ይፅዋዕ ካብቲ ሓደ ዝኸሰርካዮ እቲ ሓደ ክምለልካ ስለ ዝኽእል ዝተፈላለዩ ዓይነታት ስራሕቲ ምጅማር ንኸይትኸስር ይሕግዘካ እዩ ኩሉ ግዜ ኣብ ሓደ ኣታዊ ጥራሕ ክንድረኽ የብልና ንኣብነት ተወሳኺ ንግዲ ከፍት ኣለና ኦንላይን ቢዝነስ ክንጅምር ኣለና ሬንታል ኢንካም ወይ ድማ ናይ ክራይ ኣታዊ ክህልወና ኣለዎ ሳልሳይ ነገር ዲቨሎፕ ኒው ስኪል ወይ ድማ ሓደሽቲ ክእለታት ምዕባይ ክእለት እቲ ዝዓበየ ሃብቲ ወዲ ሰብ እዩ ምክንያቱ እዚ ማንም ክሰርቀካ ዘይኽእል ኣብ ዝኾነ ይኹን እዋን ቦታን ክትጥቀመሉ ትኽእል ሃብቲ እዩ ክእለታትካ ብዝወሰኽካ ቁፅሪ ፀገማት ሰባት ናይ ምፍታሕ ዕድላትካ እናሰፍሑ ስለ ዝኸዱ ብኡ መጠን ኣታዊኻ እናወሰኸ ይኸይድ ንኣብነት ብዙሕ ኣታዊ ክትረኽበሎም ትኽእል ክእለታት ምልምማድ ከም ዲጂታል ፋይናንስ ሴል ወይ ድማ ሽያጥ እና ሰልፍ ዲቨሎፕመንት ኤጁኬሽን ምውሳድ ራብዓይ ኣብ ዕዳ ዘይኮነስ ኣብ ጥሪት ኣትኩር ፎከስ ኦን ኣሴትስ ምክንያቱ ዕዳ ኩሉ ግዜ ካብ ጅብኻ ገንዘብ እናወሰድልካ ይነብር ጥሪት ድማ ናብ ጅብኻ ገንዘብ እናወሰኸልካ ይነብር ስለዚ ኣብ መንጎ ጥሪትን ዕዳን ዘሎ ኣፈላላይ ተረዲእኻ ገንዘብካ ኣብ ጥሪት ጥራሕ ምውዓል ሓምሻይ use the power of compounding ሓይሊ ምርባሕ ወይ ድማ ምትዕፅፃፍ ምጥቃም ገንዘብካ ኢንቨስት ጌርካዮ ትርፊ ምስ ረኸብካሉ እቲ ትርፍካ እውን ከም ካፒታል ተጠቒምካ እንደገና ኢንቨስት ምግባር ማለት እዩ ድሕሪ ግዜ ሕዚ ትገብሮም ዘለካ ኣናእሽቲ ወፍርታት ኣብ ቀፃሊ ዓበይቲ ትካላት ክኾኑልካ እዮም
ሻድሻይ ፕሮቴክት ዩር ማኒ ገንዘብካ ሓልዎ ገንዘብ ሓለዋ የድልዮ ካብ ጅባኻ ገንዘብ ዝወስድልካ ነገራት ፈሊጥካ ተቆጣጠሮ ንኣብነት ሕማቕ ልቓሕ ወይ ድማ ዘየድሊ ልቓሕ ኣወግድ ንሓደጋ ግዜ ዝኸውን ገንዘብ ኣቕምጥ ሓላፍነት ክትወስድ ከለኻ ጥንቃቐ ብዝተመልኦን ክሳራ ዝቐነሰን ክኸውን ኣለዎ ሻውዓይ ጽኑዕን ትዕግስተኛ ኮን ሃብቲ ዓመት ወይ ድማ 2 ዓመት ኣይህነፅን ስለዚ ክትርብርብን ተስፋ ክትቆርፅን የብልካን ኩሉ ግዜ ብዘይ ምቁራጽ ኢንቨስት ትገብር ኣለካ ንሓፂር እዋን ዘይኮነስ ንነዊሕ እዋን ክትሓስብ ኣለካ ኣቋሪፅካ ከፍቱሙን እዮም ኢልካ ዝሓሰብካዮም ሓሳባት ካብ እሙርኻ ክተውግዶ ኣለካ ምክንያቱ ናብ ዘይኮነ መንገዲ መሪሖም ከጥፍኡኻ ስለ ዝኽእሉ ኣብዚ ቪድዮ ምዕቋር ጥራሕ ሃብታም ክንከውን ከም ዘይገብረና ተረዲና ኣለና ገንዘብና ከዓቢ እንድሕር ደሊናዮ ከመይ ኢንቨስት ንገብርን ከመይ ኣሴት ንሃንፀሉን ከም ዘለና እውን ርኢና እምበኣርከስ ክቡራት ተኸታተልተይ ንሎሚ ዘዳለኽዎ ኣይድያ ነዚ ይመስል ነይሩ እዚ ቪድዮ ሓጋዝ ኮይኑ ተረኺብኩሞ ተወሳኺ ቪድዮታት ንክመፅኩም ሳብስክራይብ ምግባር ኣይትረስዑ ካልእ ቪድዮ ክሳብ ንራኸብ ሰላም ቅንያት